ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 24 ነሓሰ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ኣብ ዞባ ማእከል ምርጫ ሓደስቲ ኮሚቴታት ስፖርት ተኻይዱ። ኣብ ንኡስ ዞባ ናቕፋ ብተሳትፎ ዝተፈላለዩ ኣካላት ኣድማዒ ንጥፈታት ምዕቃብ ሓመድን ማይን ተሰላሲሉ። ኣባላት ኩባንያ ህንጻ ሳዋ ብዝትካእ ደም ዘይትትካእ ህይወት ንምድሓን 112 ከረጺት ደም ለጊሶም። ቱርኪ ኣብ መሬት ሶርያ ከተካይዶ ወጢና ንዘላ ወተሃደራዊ ስርሒት ከም እትቃወሞ ሩስያ ኣፍሊጣ። ህንዲ ብውሽጣዊ ዓቕማ ዘማዕበለታ ነፈርቲ እትስከም ናይ ፈለማ ዓርሞሽሽ መርከብ ንስራሕ ኣዳልያ። ሃገራት ኤውሮጳ ኣንጻር ሩስያ ንዘካይድኦ ዘለዋ ዘመተ ከም እትቃወሞን ከም ዘይትጽንበሮን ሰርቢያ ገሊጻ። ዝርዝር ዜና። ኣብ 16 ንኡስ ዞባታት ማእከል ካብ 1 ሓምለ ክሳዕ 19 ነሓሰ ምርጫ ኮሚቴታት ስፖርት ተኻይዱ። ነቲ መስርሕ ንምግምጋም ትማል 23 ነሓሰ ኣብ ዝተኻየደ ገምጋም፣ ሓላፊ ክፍሊ ባህልን ስፖርትን ኣቶ እንድርያስ ኣስመሮም ኣብ ዘስምዖ ቃል፣ ስፖርት ኮም ዝሰረቱን ህጻናት ዝማእከሉን ንምግባሩ ምምሕዳር ዞባ ማእከል ብዕቱብ ሒዙ ይሰርሕ ከም ዘሎ ብምጥቃስ፣ ተመሪጸን ዘለዋ ኮሚቴታት መደባተን ብምሕንጻጽ ካብ 1 መስከረም ስርሐን ክጅምራ ምዃነን ገሊጹ። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ብግዲኡ፣ ነቶም ንነዊሕ እዋን ዘገልገሉ ኣባላት ኮሚቴታት ስፖርት ብምምጓስ፣ ሓደስቲ ዝተመርጹ ተሰኪሞሞ ንዘለዉ ከቢድ ሓላፍነት ተገንዚቦም፣ ዕማማቶም ብትግሃትን ተወፋይነትን ከሰላስሉ፣ ሕብረተሰብ ድማ ተርኡ ከዕዝዝ ኣዘኻኺሮም። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ድማ፣ ምዕባለ ስፖርት ድልዱል ሰረት ሃኒጽካን ኮስኲስካን እምበር ነጢርካ ስለ ዘይብጻሕ፣ መደባት ግራስሩት ብጽፈት ክስራሓሉ ተማሕጺኑ። ዝሓሸ ውጽኢት ንምርካብ ኣተሓሳስባ ናይ ኩሉ ኣካል ሕብረተሰብ ኣብ ስፖርት ዝሕይለሉ ጻዕሪ ክድንፍዕ እውን ጸዊዑ። ተሳተፍቲ ብወገኖም፣ ስፖርት ንምሕያልን ንምምዕባልን ኮማዊ ሰረቱ ክሰፍሕን ክድልድልን፣ ሕጽረታት ትሕተ ቅርጺ ድማ ፍታሕ ክናደየሉ ዝብልን ካልእን ርእይቶታት ኣቕሪቦም። ኣብ መወዳእታ፣ ነቶም ኣብ ስራሕ ዝጸንሑ ኣባላት ኮሚቴታት ናይ ምስጋና ወረቐት ተዋሂቡ። ንመናበዪ ስድራ ስዉኣት ምስሳን ማዕከን ሕድሪ ሰማእታትን ሃገራዊ ማሕበር ሓርበኛታት ስንኩላን ኲናት ኤርትራን ገንዘባዊ ሓገዝ ተበርኪቱ። ካብ ሚኒስትሪ ዕዮን ማሕበራዊ ድሕነትን ከምኡውን ማእከላይ ቤት ጽሕፈት ሃገራዊ ማሕበር ሓርበኛታት ስንኩላን ኲናት ዝበጽሓና ሓበሬታ ብመልክዕ ጸብጻብ ተዳልዩ ኣሎ። ኣርሴማ ኣስመሮም ከተቕርቦ እያ። ኣብ ውሽጢ ሃገርን ወጻእን ዝነብሩ ዜጋታት ንመናበዪ ስድራ ስዉኣትን ምስሳን ማዕከን ሕድሪ ሰማእታትን ከምኡውን ንሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣስታት 14,000 ዩሮ፣ 3,660 ዶላር ኣሜሪካን 36,000 ናቕፋን ሓገዝ ኣበርኪቶም። ብመሰረት ካብ ሚኒስትሪ ዕዮን ማሕበራዊ ድሕነትን ዝበጽሓና ሓበሬታ፣ 26 ዜጋታት ነበርቲ ሆላንድ 14 ስድራ ስዉኣት ንምንባይ 5,220 ዩሮን 700 ዶላርን፣ ማሕበር ሰማእታት 20 ሰነ ኣሻፍሁንበርግ ጀርመን ኣርባዕተ ስድራ ስዉኣት ንምንባይ 2,800 ዩሮ፣ ኣብ ማላዊ ዝነብር ዜጋ ክልተ ስድራ ስዉኣት ንምንባይ 1,500 ዶላር፣ ኣባላት ሃማደአን ማሕበረሰብ ጊሰንን ጀርመን ክልተ ስድራ ስዉኣት ንምንባይ 1,420 ዩሮ፣ ከምኡውን ጉጅለ ባህሊ ሓንዳይ ጊሰን ጀርመን ክልተ ስድራ ስዉኣት ንምንባይ 1,420 ዩሮ ወፍዮም። ብዘይካዚ ኣብ ኣስመራ ዝነብር ስሙ ክጥቀስ ዘይደለየ ዜጋ ሰለስተ ስድራ ስዉኣት ንምንባይ 36,000 ናቕፋ፣ ሓደ ዜጋ ካብ ኣሜሪካ 360 ዶላር፣ ሓደ ዜጋ ካብ ስዊዘርላንድ ድማ 300 ዩሮ ኣቐዲሞም ንዝናብይወን ዝነበሩ ክልተ ስድራ ስዉኣት ተወሳኺ ሓገዝ ገይሮም። እዚ ከምዚ ኢሉ እንከሎ፣ ማሕበረኮም ኤርትራውያን ኣብ ካንሳስ ኣሜሪካ 1,100 ዶላር፣ ከምኡውን ኦርቶዶክሳዊት ቤተ ክርስቲያን ልደታ ማርያም ማንሃይምን ከባቢኣን ጀርመን 300 ዩሮ ንማዕከን ሕድሪ ሰማእታት ኣበርኪቶም። ብኻልእ ወገን፣ ግዱሳት ኤርትራውያን ደቂ ኣንስትዮ ነበርቲ ከተማ ፊረንሃይም ጀርመን ንሃገራዊ ማሕበር ሓርበኛታት ስንኩላን ኲናት ኤርትራ 2,500 ዩሮ ከም ዘወፈዩ ካብ ማእከላይ ቤት ጽሕፈት ማሕበር ዝበጽሐና ሓበሬታ ኣፍሊጡ። ኣብ ንኡስ ዞባ ናቕፋ ብውሕጅ ተባሕጒጉ ዝኸይድ መሬት ንምርጋእ ብህዝቢ፣ ሰራሕተኛታት ትካላት መንግስቲ፣ ተማሃሮን ሰልጠንቲ ቤት ትምህርቲ ማሕበራዊ ስነ ፍልጠትን ኣድማዒ ማእቶታዊ ንጥፈታት ምዕቃብ ሓመድን ማይን ተሰላሲሉ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ መሓመድ ሳልሕ መሓመድ ዓሊ ንኤሪና ኣብ ዝሃቦ ሓበሬታ፣ እቲ ብምትሕብባር ጨናፍር ሚኒስትሪታት ትምህርትን ሕርሻን ከምኡውን ምምሕዳር ንኡስ ዞባን ዝተወደበን ዝተመርሐን መደብ፣ ኣብ ማይ ኩዖታት፣ ቀላጥ ቦታታት፣ ኣብያተ ትምህርትን ሕሩም ሕዛእትን ከም ዝተኻየደ ጠቒሱ፣ ብጠቕላላ 5,000 ሜተር ዛላታትን 2,800 ሜተር ኪዩብ ከትርታትን ክስራሕን ክጽገንን እንከሎ፣ ኣስታት 26,000 ጎዳጉዲ ከም ዝተዃዕተ ኣረዲኡ። ብዘይካዚ፣ ኣብቲ ዝተጠቕሰ ከባቢታት 40,000 ፈልስታት ኣብ ትካላት መንግስቲ፣ ትካላት ማሕበራዊ ኣገልግሎትን መንበሪ ኣባይትን ድማ 23,000 ፈልስታት ከም ዝተተኽለ ኣቶ መሓመድ ሳልሕ ብተወሳኺ ኣብሪሁ። እዚ ከምዚ ኢሉ እንከሎ፣ ሎም ዘበን ኣብቲ ንኡስ ዞባ ብዝተኻየደ 300 ተማሃሮ ዝተሳተፍዎ ወፍሪ ተማሃሮ ንልምዓት 15,000 ሜተር ዛላታት ክስራሕ እንከሎ፣ 16,000 ሜተር ከም ዝተጸገነ፣ ከምኡውን 16,000 ፈልስታት ከም ዝተተኽለ ኣወሃሃዲ ወፍሪ ተማሃሮ ንልምዓት ዞባ ሰሜናዊ ቀይሕ ባሕሪ መምህር ፍስሃጽዮን ተኪኤ ገሊጹ። ኣባላት ኩባንያ ህንጻ ሳዋ ትሕዝቶ ሃገራዊ ባንክ ደም ብምስሳን ህይወት ውጹዓት ወገናት ንምድሓን ኣብ ክልተ እብረ 112 ከረጺት ደም ለጊሶም። ብደረጃ ኩባንያ ዓመታዊ ኣብ እዋን ክራማት ብቐጻሊ ከም ዝልግሱ፣ እዚ ናይ ሎም ዓመት ድማ ሻሙናይ ምዃኑ ዝጠቐሰ ካብ ኣወሃሃድቲ ናይቲ መደብ ተለንተ ሃይለማርያም ዘርእዝጊ፣ ደም ምልጋስ ህይወት ምድሓን ጥራይ ዘይኮነ፣ ኩነታት ጥዕናኻ ምፍላጥ እውን ስለ ዝኾነ፣ ድርብ ረብሓ ከም ዘለዎ ገሊጹ። ደም ዝለገሱ ኣባላት ብወገኖም፣ ብቐሊል ዝትካእ ደም ህይወት ውጹዓት ወገናት ሓራሳትን ኣብ ምድሓን ኣበርክቶ ብምግባሮም ሕልናዊ ዕግበት ከም ዝፈጠረሎም ብምግላጽ፣ ኣብ እዋን ክራማት ዘጋጥም ዋሕዲ ደም ንምምላእ፣ ኩሉ ኣባል ሕብረተሰብ ናብ ሃገራዊ ባንክ ደም ብምምጻእ ክልግስ ተላብዮም። ዝኸበርኩም ተዓዘብትና፣ ኣህጉራዊ ዜናታት ሒዝና ድሕሪ እዛ ሓጻር መሰጋገሪት ክንምለስ ኢና። ምሳና ጽንሑ። ቱርኪ ኣብ መሬት ሶርያ ከተካይዶ ወጢና ንዘላ ወተሃደራዊ ስርሒት ከም እትቃወሞ ሩስያ ትማሊ 23 ነሓሰ ኣፍሊጣ። እቲ ስርሒት ንልኡላውነትን መሬታዊ ሓድነትን ሶርያ ዝጥሕስ ኣብ ርእሲ ምዃኑ፣ ነቲ ተፈጢሩ ዘሎ ወተሃደራውን ጸጥታውን ቅልውላው መሊሱ ዘግድድ ከም ዝኾነ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ሓቢሩ። ቱርኪ ኣብ ሰሜናዊ ሸነኽ ሶርያ ናጻ ዞባ ንምምስራት ብዝብል ምኽንያት ሰፊሕ ወተሃደራዊ ስርሒት ንምክያድ ምድላዋታ ኣጻፊፋ ከም ዘላ ክትሕብር ጸኒሓ እያ። ቱርኪ ኣብ 2016 ኣብቲ ከባቢ ብዘካየደቶ ተመሳሳሊ ወተሃደራዊ ስርሒታት ከቢድ ሰብኣዊ ክሳራ ከም ዝወረደ ይዝከር። እዚ ከምዚ ኢሉ እንከሎ፣ ሩስያ ነቲ እስራኤል ኣብ ልዕሊ ዒላማታት ሶርያ ተካይዶ ዘላ ተደጋጋሚ መጥቃዕታት ብትሪ ከም እትቃወሞ ሚኒስተር ላቭሮቭ ሓቢሩ። እስራኤል ኣብ ልዕሊ ዒላማታት ሶርያ ብእተካይዶ መጥቃዕታት ሚሳይልን ነፈርትን ሰብኣዊ፣ ንዋታውን ጸጥታውን ክሳራታት ከም ዝወርድ ጸብጻባት የረድኡ። ህንዲ ብውሽጣዊ ዓቕማ ዘማዕበለታ ነፈርቲ ውግእ እትስከም ናይ ፈለማ ዓርሞሽሽ መርከብ ንስራሕ ድልውቲ ከም ዝገበረት ትማሊ 23 ነሓሰ ኣፍሊጣ። እዛ ኣቐዲመን ኣብ ህንዲ ካብ ዝማዕበላ ዝዓበየት ምዃና ዝተገልጸት መርከብ፣ ካብ ፈለማ ዝመጽእ ወርሒ መስከረም ናብ መሳርዕ ሓይሊ ባሕሪ ክትጽንበር ምዃና ተገሊጹ ኣሎ። ምምዕባል ናይዛ ዓርሞሽሽ መርከብ፣ ህንዲ ዓቕሚ ምክልኻላ ብሓፈሻ፣ ሓይሊ ባሕራ ድማ ብፍላይ ንምድንፋዕ ከተካይዶ ንዝጸንሐት ጻዕሪ ንቕድሚት ዝደፍእ ምዃኑ ሰብ መዚ እታ ሃገር ሓቢሮም። ወናኒት ኒውክሌሳዊ ኣጽዋር ዝኾነት ህንዲ፣ ወተሃደራውን ቁጠባውን ዓቕማ ንምድንፋዕ ሓያል ጻዕሪ ተካይድ ከም ዘላ ይግለጽ። ሃገራት ኤውሮጳ ኣንጻር ሩስያ ንዘካይድኦ ዘለዋ ዘመተ ከም እትቃወሞን ከም ዘይትጽንበሮን መንግስቲ ሰርቢያ ኣረጋጊጹ። ሚኒስተር ውሽጣዊ ጉዳያት ሰርቢያ ኣሌክሳንደር ቮሊን ብ22 ነሓሰ ምስ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ኣብ ከተማ ሞስኮ ኣብ ዘካየዶ ርክብ፣ ሃገሩ ምስ ሩስያ ንዘለዋ ድልዱል ዝምድና ብምርግጋጽ፣ ኣብ ልዕሊ ሩስያ ንዝብየን ዘሎ እገዳታት ሃገራት ምዕራብ ንዘለዋ ተቓውሞ ኣነጺሩ። እዚ ከምዚ ኢሉ እንከሎ፣ ሚኒስተር ኣሌክሳንደር ቮሊን ሃገሩ ኣባል ኤውሮጳዊ ሕብረት ንምዃን ንዝጸንሓ መደብ ብምቁራጽ፣ ጸግዒ ሩስያ ክትሕዝ ዘለዎ ድሌት ገሊጹ። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ብወገኑ፣ ሃገሩ ንልኡላውነትን ግዝኣታዊ ሓድነትን ሰርቢያ ንምውሓስ እትገብሮ ደገፍ ከም እትቕጽሎን ዝምድና ክልቲኤን ሃገራት ንምምዕባል ብዕቱብ ከም እትሰርሕን ኣረጋጊጹ። ካብ ሃገራት ኤውሮጳ፣ ሰርቢያ ጥራይ ነቲ ኣንጻር ሩስያ ዝካየድ ዘሎ ዘመታታትን እገዳታትን ከም እተቓወመቶ ይሕበር። ዝሓለፈ ዓመት ናብ ጠፈር ዝተላእከ ዝተራቐቐ ቴሌስኮፕ ጄምስ ዌብ፣ ቅድሚ ሕጂ ተራእዩ ዘይፈልጥ ዘደንቕ ስእልታት ፕላኔት ጁፒተር ከም ዝዘርግሐ ተገሊጹ። እዚ ቴሌስኮፕ ጄምስ ዌብ ልኢኽዎ ዝበሃል ዘሎ ካብቲ ናይ ቅድሚ ሕጂ ብዓይነቱን ንጹርነቱን ዝተፈልየ ስእልታት ኣብታ ፕላኔት ንዘሎ ብርቱዕ ህቦብላ ከምኡውን ወርሕን ካልእ ባእታታትን ከም ዘርኢ ተገሊጹ። እቲ ዝተዘርግሐ ስእልታት ኣብ መጽናዕቲ ናይታ ኣብ ጸሓያዊ ስርዓት ዝዓበየት ፕላኔት ዝኾነት ጁፒተር ኣገዳሲ ከም ዝኾነ ተመራመርቲ ጠፈር ሓቢሮም። ቴሌስኮፕ ጄምስ ዌብ ጠፈራዊ ምርምር ንምክያድ ዝሕግዝ ስእልታት ንምዝርጋሕ ኣብ ወርሒ ታሕሳስ 2021 ናብ ጠፈር ከም ዝተላእከ ጸብጻባት ይሕብሩ። ቴሌስኮፕ ጄምስ ዌብ ነዚ ናይ 10 ቢልዮን ዶላር ጠፈራዊ ተልእኾ ንምስልሳል ካብ ምድሪ 1.6 ሚልዮን ኪሎ ሜተር ርሒቑ ኣብ ዘሎ ህዋ እዩ ተዋዲዱ ዘሎ። ኣሜሪካ ንትግባረ ኒውክሌሳዊ ስምምዕ ኢራን መሊሳ ተደናጉዮ ከም ዘላ መንግስቲ ኢራን ወቒሱ። ኣሜሪካ ነቲ ስምምዕ ብዝምልከት ኤውሮጳዊ ሕብረት ንዘቕረቦ ናይ መወዳእታ ምዃኑ ዝተገልጸ እማመ ከም ዝተቐበለቶ እኳ እንተሓበረት፣ ንትግባሪኡ ከምቲ ዝድለ ትንቀሳቐስ ከም ዘየላ እዩ ሚኒስትሪ ጉዳያት ወጻኢ ኢራን ኣረዲኡ። ይኹን እምበር፣ ኣሜሪካ እዚ ሓድሽ እማመ ዝሓሸ ውጽኢት ክርከቦ እምነት ከም ዘለዋ እያ ገሊጻ ዘላ። ብመሰረት እዚ ሓድሽ እማመ፣ ኣሜሪካ ካብ ልዕሊ 17 ባንክታትን 150 ትካላትን ኢራን ኣጽኒዓቶ ንዝጸንሐት እገዳ ከተልዕሎ፣ ኢራን ድማ ኒውክሌሳዊ መደባታ ገደብ ክትገብረሉ እያ። ብዘይካዚ፣ እቲ እማመ ኣብ ባንክታት ደቡብ ኮርያ ደስኪሉ ከም ዘሎ ዝግለጽ ልዕሊ 7 ቢልዮን ዶላር ናይ ኢራን ገንዘብ ክልቀቕ ዝብል ነጥቢ ከም ዝርከቦ ይጥቀስ። እቲ እማመ ብኣሜሪካን ኢራንን ተቐባልነት ረኺቡ ምስ ዝጸድቕ፣ ኣብ 2015 ኣብ ዝተበጽሐ ስምምዕ ጸኒዓ ንዝጸንሐት ኢራን ዓቢ ዓወት ምዃኑ እዮም ተንተንቲ ፖለቲካ ዝጠቕሱ። ኣብ ፓኪስታን ካብ ዝሓለፈ ወርሒ ሓምለ ብዝወቅዕ ዘሎ ዝናብ ዝሰዓበ ሓደጋታት ዕልቕልቕን ምህማም መሬትን ልዕሊ 780 ሰባት ከም ዝሞቱ ጸብጻባት ሓቢሮም። በቲ ተፈጥራዊ ሓደጋታት ኣብ ልዕሊ 95,000 ኣባይቲ ዕንወት ከም ዝወረደ፣ ኣሽሓት ሰባት ብዘይ መጽለሊ ከም ዝተረፉ እቶም ጸብጻባት ብተወሳኺ ኣረዲኦም። ብዘይካዚ፣ ብሰንኪ እቲ ዕልቕልቕ ኣብ ቁጠባ ፓኪስታን ናይ ቢልዮናት ዶላር ክሳራ ከም ዝወረደ ሰብ መዚ እታ ሃገር ኣፍሊጦም። ኣብቲ ከባቢ ዝወቅዕ ዘሎ ዝናብ ገና ንዝመጽእ ወርሒ መስከረም ክቕጽል ከም ዝኽእል ይእመት ብምህላዉ፣ ኩሉ መዳያዊ ክሳራታት ክውስኽ ከም ዝኽእል ተሰጊኡ ኣሎ። ኣብ ፓኪስታን ጥራይ ዘይኮነ፣ ኣፍጋኒስታን ኣብ እትርከበን ካልኦት ሃገራት ኤስያ እውን ብሓደጋታት ዕልቕልቕ ተመሳሳሊ ክሳራታት ይወርድ ከም ዘሎ ጸብጻባት ይጠቕሱ። ቻይና ጠፈራዊ ምርምር ኣብ ምክያድ እትነጥፍ ሳተላይት ትማሊ 23 ነሓሰ ብዓወት ከም ዝወንጨፈት ሓቢራ። እዛ ሓዳስ ሳተላይት ብፍላይ ኣብ ስነ ፍልጠታዊ ምርምር ከምኡውን ኣብ ምትእትታው ሓድሽ ቴክኖሎጂ ዘተኮረ መጽናዕቲ ከም እተካይድ ማእከል ምርምር ጠፈር ቻይና ሓቢሩ። ጠፈራዊ ምርምር ንምድንፋዕ ናይ ገዛእ ርእሳ መደበር ትሃንጽ ዘላ ቻይና፣ ኣቐዲማ ኣብ ኣከባብን ካልእ ጽላታትን ምርምር ዘካይዳ ልዕሊ 430 ሳተላይታት ብዓወት ከም ዝወንጨፈት ጸብጻባት የረድኡ። ቻይና ኣብዚ ዓመት እዚ ክዛዘም ምዃኑ ናብ እትገልጾ ዘላ መደበር ጠፈር ንመጽናዕቲ ዘገልግል ላቦራቶሪ ንምውዳድ ዘኽእል መሳርሒታት ከም ዝለኣኸት ይዝከር። እቲ ገስጋስ ቻይና ኣብ 2030ታት ንጠፈራዊ ጽላት ክትዕብልሎ ኣውጺኣቶ ንዘላ መደብ እወታዊ ድፍኢት ዝፈጥር ምዃኑ ክኢላታት ናይቲ ዓውዲ ይጠቕሱ። ጠፈራዊ ገስጋስ ቻይና ነታ ካብ ቀንዲ መቀናቕንታ ኮይና ዘላ ኣሜሪካ ዘቕስን ከም ዘይኮነ ተንተንቲ ይገልጹ። ዜናዊ መሰናድኦና ንምዝዛም ኣርእስታት ዜና ክንደግመልኩም። ኣብ ዞባ ማእከል ምርጫ ሓደስቲ ኮሚቴታት ስፖርት ተኻይዱ። ኣብ ንኡስ ዞባ ናቕፋ ብተሳትፎ ዝተፈላለዩ ትካላት ኣድማዒ ንጥፈታት ምዕቃብ ሓመድን ማይን ተሰላሲሉ። ኣባላት ኩባንያ ህንጻ ሳዋ ብዝትካእ ደም ዘይትትካእ ህይወት ንምድሓን 112 ከረጺት ደም ለጊሶም። ቱርኪ ኣብ መሬት ሶርያ ከተካይዶ ወጢና ንዘላ ወተሃደራዊ ስርሒት ከም እትቃወሞ ሩስያ ኣፍሊጣ። ህንዲ ብውሽጣዊ ዓቕማ ዘማዕበለታ ነፈርቲ እትስከም ናይ ፈለማ ዓርሞሽሽ መርከብ ንስራሕ ኣዳልያ። ሃገራት ኤውሮጳ ኣንጻር ሩስያ ንዘካይድኦ ዘለዋ ዘመተ ከም እትቃወሞን ከም ዘይትጽንበሮን ሰርቢያ ሓቢራ። ሓፈሻዊ ዜናዊ መሰናድኦና በዚ ተፈጺሙ ኣሎ። ምስ ዝተረፉ መደባት ኤሪ ቲቪ ክንገድፈኩም ብወገንና ሰላም መዓልቲ።